مستيات بيتنا مستيات بيتنا نحكينا مثل إرتران من صغرى إسياس بحكي عبسلت أنا لو دي زبلار استمسنببكم ملسخم هو تمالكوا أب ممرقتا 37 زوريا هاقراو بارنت مدري يسمع نيرو كخوني خالي معكنا زينا ترناق استهكدفن أب ملع عالم تفتينهم زلو دقفت ملكاو سرعة هكدفنجن عب زحيزنا يزلنا سمون بهلاونت إسياسن هكدفن عمت رت أرآتيوم اللو اتم قلقل بسم تصمدو تقارو أحواتنا مقالستنان فتوتنانيم زبل دبولا بوليتيكا عب زبانهم مسودقهم زبهررو كخونن كلو اتم قالقود كا أول سعيد زمرحوني عوال لقجلة عب إيرترا سدرابيتات جو كحزم الجمرة زسنبوديهم بزخا لومي بزحات إيرتراوان بفلاي مسهقدف زدناقوز إيرتراوان عب دنقرقر آتيوم اللو نزا هاجر مني زمر حزلو النابلو كساب مترطارون بصيحم اللو قالوا انت محبراوي ميديا هقدف اتخونتات مرد ابيوم نهقدف قبيصم زغدفو اللو قال خا اب كبير مترطار كاتو تقسيبم إسياسن سرعه تقدفن نيرترا كاب زرسعوا عسرتات عمتات حليفهم كنسم نيرترا إسياس يحلوا اللو يلم زامنو دق عدنا جن عفقدو كنرخبهم نخيل كاب معرفو نفرتي أسمرا تاكسي حسكا ناب مأكل كتما انت أتيخا اتا هاجر مرحتا زرسعوا هاجر كم زخونت نقلتو يبرحلكا استفحا حارق قطراناتا زنقاصه منጫጫعتا مايا فقع إلو زفرسه منادق مسرعخا سوسا 80 عمتات ندحريت استملسكا خويني سمعكا أبجبخا طره ገንዘብ انت زي حسكا بموبايل ወይ بكارد كخفل يلكا زي حسابي سرع أغلقلوتات ماين مبراتن مركب حلمي ካብ ኣስመራ ናብ ካልኦት ከባቢታት ኤርትራ ንኽትጓዓዝ ዘሎ ናይ መጓዓዝያ ፀገማት እዚልካ ክግለጽ ኣይከኣልን መጠን ሸርፊ ዶላር ብኣዝዩ ትሑት ዋጋ ስለ ዝሽረፍን ዕዳጋ ክቡር ስለ ዝኾነን ከዓ ከቢድ ናይ ቁጠባ ፀገማት ኣሎ ነዚ ምስ ረኣኻ ኣብዚ ዓዲ እምበርዶ መንግስቲ ኣሎ እዩ ዝብል ሕቶ እዩ ዝቕጀለካ ግን ነዚ ሕቶ መን ይሕተታ መራሕቲ ህግደፍ ኩሎም 70 ዓመት ዝሓለፎም ዓዲ ውዕል ሽማግለታት እዮም ጥሮታ እናበድዑ ክጽጉዑ ግን ኣይኮኑን እዮም ምኽንያቱ እቲ ቅድሚ 34 ዓመታት ዝተቐመጥዎ መንበር ማግኔት ኣብቂሉ ምንቕ ከይብሉ ሒዝዎም እዩ እዞም ሽማግለታት ናይ ለውጢ ሓይሊ ክኾኑ ኣይክእሉን እዮም ቴክኖሎጂ ከስፋሕፍሑ ምስ ዓለም ክቀዳደሙ ከዓ ብተፈጥሮ ዝደኸመ ኣእምሮኦም ኣይፈቕደሎምን እዩ ቀደም ስለምንታይ ኣብ ኤርትራ ከምዚ ተገብረን ክንብል ከለና ምስ ኣውሮጳ ኣሜሪካ ባይ ተወዳድርዋ ሃገርናኮ ሓዳስ ሃገርያ ምዕራባውያን ናብዚ ንኽበጽሑ ክንደይ ድወሲድሎም ዝብል መደናገሪ መልስታት ይወሃበና ነይሩ ሎሚ ግን ነዛ ናይ ህግደፍ ኤርትራ ምስ ከም በዓል ኡጋንዳ ሩዋንዳ ኬንያ ኣወዳዲርካ ዘላቶ ኩነታት ብቐረባ ምንባብ ተኻኢሉ ኣሎ ምኽኒት ህግደፍ ኣብቂዑ እዩ እገዳ እቲ ዓባይ ምኽኒት እያ ነይራ እገዳ ካብ ዝለዓል ግን እንሆ ኣስታት 7 ዓመታት ሓሊፉ ኤርትራ ከዓ ካብ ዝነበረቶ መሊሳ ንቁልቁል ትኸይድ ኣላ ህግደፍ ናይ ጽምዶ ፖለቲካ ምስ ትግራይ ክሰርሕ ላዕልን ታሕትን ይብል ኣብ ካምፓላ ዝርከብ ናይ ኤርትራውያን ቤተክርስትያን ቅዱስ ገብርኤል ከዓ ብሓደ ሰንበት ኣብ ዓዶም ክነብሩ ንዘይክእሉ ኤርትራውያን ልዕሊ 40 ዓመት ጻምዲ የጻምድ ናይ ኤርትራ ነገር ተጻሒፉ ዘይውዳእ መጓሃይቲ ዛንታታት እዩ ሎሚ ግን ካብኡ ዝገደደ ሃገር ብተራ ናይ ጎደና ዕዋላ ክትካየድ ንዕዘብ ኣለና እዛ ናይ ሎሚ ቅነ ንሓንቲ ስድራ ጅሆ ሒዝካ ኣብ ገዛእ ቤታ ማሪኽካ ንምልፍላፋ ዝተኻየደት ፀይቂ ነቶም ንዓመታት ህዝብና ሓሲምዎ ኣሎ እናበሉ ዝቃለሱ ዝነበሩን ዘለውን ጥራሕ ዘይኮነ ነቶም ደገፍቶም ከይተረፈ ዘሰንበደት ድራማ እያ ነይራ እምበርዶ ኢሳያስን ህግደፍን ኣብቲ ሃገር ኣለዉ እዮም ዝብል ሕቶ ንኸላዓል እውን ዝቐሰበት ንህግደፍ ባይታ ዘውደቐት ስራሕ ከዓ ቅድሚ ሕጂ ተመሳሳሊ ብዕልግና ይፍጸም ነይሩ እዩ ንኣብነት ገለ ናይ ዓዲ ኣቤቶ መርመርቲ ገንዘብ ክኸፍልዎም ንዘይከኣሉ ሰብ ፀጋ ወይ እውን ምስ ኣሰርዎም መታን ከኽፍልዎም ሓንቲ ኣበሳ ንዘይብሎም ሰባት እናኣሰሩ ይገርፉን ይቐትሉን ነይሮምን ኣለውን እዚ ግን ብካሜራ ተቐሪጹ ኣብ ዩቱብ ኣይተዘርግሕን ኣብቲ ዓዲ ብሱቱር እዩ ዝካየድ ነይሩ እዛ ናይ ሎሚ ቅነ ግን ንተግባራቶም እተቃልዕ ኮይና ተረኺባ ባዕሎም ብዝዘርግሕዎ ቪድዮ ከዓ ህዝቢ ክዒብዎም ብዙሓት ደገፍቲ ህግደፍ ድማ ነቲ ንኺት ጥራሕ ዝብል ጭርሖኦም لعات كقبرلو دفئت زجبر نيرو
ኢሳያስ ካብዝን ንላዕሊ ንኤርትራን ህዝባን ምስግደፍ ሓዊሱ ተሰኪምዋ ክኸይድ ኣይክእልን እዩ ዓለም ልዕሊ 80 ምስ ኮንካ ናይ ሕማምን ቃንዛን ዓመታት እምበር ሃገር ከምርሕ ዝኽእል ሓይሊ ኣይትህበካን እያ ምስ ተፈጥሮ ምቅላስ ከዓ ኣይከኣልን እሞ እዚ ሃገር ደኣ እንታይ ዕጫ ድሕሪ ህግደፍን ኢሳያስን መን ይኸመሓድራ ተስፋ ከለዋ ድዩ ወላስ እቶም ሎሚ ናይ ዓዋሉ ስራሕ ዝሰርሑ ዘለዉ እዮም ክርከብዋ ኣዝዩ ዘፍርሕ ወሳነ ሕቶ እዩ ሎሚ ኤርትራውያን ንህግደፍ ምውዳስ ገዲፎም ኣብዚ ጉዳይ ክሓስቡ ይግብኦም ነይሩ ብዝኾነ ናይ ሎሚ ቅነ ተግባራት ምናልባት ንሕና ከይፈለጥና ጉጅለ ጽምዶ ንኢሳያስ ዓልዮም ድላዮም ይገብሩ ከይህልው ዘተሓሳስብ እዩ መንግስቲ እየ ዝብል መንግስቲ ብመንግስቱ ከዓ ልዕሊ ኩሎም መንግስታት ዓለም ኢሉ ዝምካሕ ስርዓት ሽማግለታት ወለዲ ሒዙ ዩቱበር ኮይኑ ክጸንሐካ ውርደት እዩ መንግስቲ ሙሉእ ዩቱበር ክኸውን መርመሚ መቸም እቲ ኣጋጣሚ እንቋዕ ተፈጥረ ኣብ 80ታት ኣእምሮኦም ደው ዝበለ ንህግደፍ ከም ጻድቕ ዝቆጽርዎ ዝነበሩ ወገናትና እኳ ክባራበሩ ኮይኖም ወረ ኣይንጽመድን ዝብል ትብዓት ይስምዕ ኣሎ ጽምዶ ከይፈተና ክንድግፋ ንቕሰብ ኣለና ምኽንያቱ እቲ ስርዓት ባዕሉ ንባዕሉ ንኽሃርም ተገድዶ ስለ ዘላ ጽምዶ በዓልቲ ውዕለትና ትኸውን ኣላ ሚኒስተር ዜናን ናይ ወፃኢ ጉዳይ ሚኒስተርን ናበይ ስለ ዝኸዲኦም ሓደ ተራ ስነ ጥበባዊ ንኤርትራ ምስ ጎረቤት ሃገር ዘጻምዳ ንዓና ከዓ ሓበሬታ ዝህበና ዘሎ ኣይንፈልጥን እዛ ሃገር ወይ ስርዓት ይግደፍ ሰንሰለታዊ ኣሰራርሓ የብሉን ድዩ ኣበየም ረኺቦሞ ኸ ክሳብ ክንዚ ስልጣን ኣሰኪሞሞ ኢሳያስ ኣብ መመረቕታ 37 ዙርያ ትማሊ መደረ ክቐርብ እንከሎ ዝኾነ ሓድሽ ሓሳብ ኣይነበሮን 37 ዓመታት ዝበለ እዩ ደጊምዎ እቶም በዛ ፋብሪካ ጥፍኣት ተመሪቖም ዝወፁ ከዓ መብዛሕትኦም ኣብ ስደት ኮይኖም ነቲ ምርቓ ተኸታቲሎሞ ሃገራዊ ባርነትን ጉድድ ዕስክርናን ዘይበለየላ ሃገር ኣብ ክንዲ ንደቃ ብቴክኖሎጂን ፍልስፍናን ተመርቕ ኣካይዳ ኩናት ተሰልጥን ሓሳብ ኢሳያስ ኣብ ልዕሊ ኤርትራ ተፈጺሙ እዩ ክሳብ ብሂወት ዘሎ ነታ ሃገር ኣርማ ድኽነት ገይሩ ንህዝቢ በቲኑ መንእሰይ ናይ ወልፍን ጭንቀትን ግዳይ ከም ዝኸውንን ኣብ ስደት ከም ዝድርበን ገይሩ ናይ ስልጣን ዘመኑ ኣብቂዑ ካብ ዓለም ክፋነ እዩ እታ ብድሕሪኡ ትተርፍ ኤርትራ ከዓ መጻኢኣ ዘፍርሕ እዩ ሎሚ ብሓይልን ብጭቆናን ደው ኢላ ዘይኮነት ሰንከልከል ትብላላ ጽባሕ ግን ጠማቲኣ ብዙሕ ክኸውን እዩ ሎሚ ሕጂ ብህፁፅ ገለ መፍትሒ እንተዘይመፅኡ ድማ ኩነታትና ኣስጋኢ እዩ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن علي عبطاقوت ملاخي قطاوخي قنا مسلي فتحي